ቀዳማይ ሚኒስትር እስራኤል ቤንያሚን ኔታንያሁ ሓድሽ ማእከላይ ምብራቕ ዝብል ሓረግ ተጠቂሙሎም ሚዛን ሓይሊ ምቕያርን ዝተፈላለየ ፖለቲካዊ ካርታ ናይቲ ዞባ ምስኣልን ሓድሽ ዕላማ እስራኤል ኣይኮነን እንተኾነ ካብ 1990 ጀሚሩ ዝርአ ዘሎ ቁልጡፍ ምዕባለታት ቀጻሊ ምርጻማትን ሕጂ ካብ ዝኾነ እዋን ንላዕሊ ቀሪቡ ዝብል እምነት ዘለዎም ሰባት ኣለዉ ሰብ ስልጣን እስራኤል ኣብ ኣህጉራዊ መድረኻት ካርታታት እስራኤል ሒዞም ከም ዝተረኣዩን ሁሉም ድማ ብዛዕባ መንግስቲ ወይ ግዛት ፍልስጤም ዘይብሎም እዮም ቀዳማይ ሚኒስትር እስራኤል ኣብ ዝቐረበ እዋን ኣብ ሓፈሻዊ ጉባኤ ሕቡራት ሃገራት ኣብ ዝስምዑ መደረም ክልተ ካርታታት ኣቕሪቡ እዩ ቀዳማይ ምስ እስራኤል ስምዕ ሰላም ዘለዎን ወይ ምስ እስራኤል ዝምድነን ናብ ንቡር ንምምላስ ኣብ ልዝብ ንዝርከባ ሃገራት ቀጠልያ ሕብሪ ዘለዎ ከባቢታት ዘጠቓለለ ኮይኑ ግብፂ፣ ሱዳን፣ ኢማራት ዓረብ፣ ሱድ ዓረብ፣ ባህሬንን ዮርዳኖስን ዘጠቓለለ እዩ። ተኻላይ ካርታ ጸሊም ሕብሪ ዝተለኸየ ከባቢታት ዘጠቓለለ ኮይኑ ኔታንያሁ ምስ እስራኤል ጽቡቕ ዝምድና ዘይብለን ኢሉ ዝጠቐሰን ኢራንን ኣብ ዞባ ዝርከባ መሻርክታን ማለት ሶርያ፣ ኢራቅን የመንን ከምኡውን ሊባኖስን ዘጠቓለለን እዩ። ፕሬዝደንት ቱርኪ ሬሲፕ ጣይብ ኤርዶጋን ኣብ ዝቐረበ እዋን ኣብ ዝስምዑ መደረም ብዛዕባ እቲ ናይ እስራኤላውያን ጽሉእ ድሌት ኢሉ ዝገለጾም ሓሳብ ኣጠንቂቑ እዩ። ንሱ ኣስዒቡ ኣብ መንጎ ጢግሪስን ኤፍራጥስን ዘሎ መሬትና ዓድና ከምነዩን ብኻርታታት ኣቢሎም ብግልፂ ክእውጁን እዮም ድሌቶም ኣብ ቃዛ ጥራይ ዝተወሰነ ኣይኮነን ክብል ገሊጹሎም። ኣብ ማእከላይ ምብራቕ ካርነጊ ላዕለዋይ ተመራማሪ ዝኾነ የዚድ ሳይግ ከምዚ ዓይነት ድሌት ንቕጽበታዊ ኣጀንዳ ኔታንያሁ ወይ ሓቀኛ ዕላማ መንግስቱ ጽቡቕ ምልክት እዩ ዝብል እምነት የብሉን። እቲ ኣብዚ እዋን ኔታንያሁ ክሕልፎ ዝደልዮ ሓድሽ ማእከላይ ምብራቕ እስራኤል ዝተረፈ ግዝኣታት ፍልስጤም ክትገዝእ ምኽኣል እዩ ይብል ሳያጎም። እስራኤል ኣብ ምዕራባዊ ገማግም ባሕሪ እተካየዶ ናይ ሰፈራ መደባታ ካብ ምትግባር ንድሕሪት ትብል ኣይመስለንን ዋላ እኳ ዓረብን ዓለምለኻዊ ነቐፌታታትን እንተሃለወ ቁፅሪ ሰፈራታት ክትውስኽ ምዃና ብግልፂ ኣፍሊጣላ። ኣብ የመናዊ መንግስቲ እስራኤል ኣብ ፍታሕ ክልተ ሃገራት ዘይኣምኑ ብርክት ዝበሉ ሚኒስትርታት ኣለዉ። ሕጂ ድማ ካብ 1993 ስምዓት ኦስሎም ካብ ሃገር ፍልስጤም ዝረሓቕና ንመስል እንተኾነ ኣሜሪካ ነዞም ንግዝኣታት ፍልስጤም ዘየጠቓልሉ ካርታታት እስራኤል ተጽድቆም ኣይመስለንን ክብል ኣብ ዋሽንግተን ኢንስቲትዩት ላዕለዋይ ተመራማሪ ፖሊሲ ማእከላይ ምብራቕ ዴቪድ ሸንገር ይገልጽ። ኣብ ሓድሽ ማእከላይ ምብራቕ ኣጥማምታ እስራኤል ካብ ስጋት ኢራን ነፃ ዝኾነ ዞባ እዩ ይብል ሸንካር። ኢላታት ጸጥታን ጥሮኛታት ሓላፊ ስልያን እስራኤልን ሚሪ ኣይዘን ኣብ ዝሃቦ መግለጺ እስራኤል ሓድሽ ማእከላይ ምብራቕ ክትሕንጽጽ ኣይትደልን እያ እንተኾነ ኣብ ኢራን ዝርከብ ስርዓት ነቲ ዞባዊ ስርዓት ከም ዘሽከርክሮ ምርጋጽ ይብል። ቃላት ኔታንያሁ ድሕሪቲ ብ7 ጥቅምቲ 2023 ዝፈጸመ ጥቃት ሐማስ ዘጋጠሞ ዓለማዊ ውርደት ኣካሓይሱ ተስማዕነቱ ናብ ቦቱ ንምምላስ መደብ ኒውክሌር ኢራን ንኸብቅዕን ዝዓለመ ይብል ሳየግም። እስራኤል ንሕምርቲ ደቡባዊ ከባቢ ቤይሩት ኢላማ ዝገበረ ሰፊሕ መጥቃዕቲ ድሕሪ ምክያዳም ዝተፈጸመ ቅትለት ዋና ጸሓፊ ሂዝቦላ ሓሰን ነስረላህ ከም ጂኦፖለቲካዊ ነጥበ መቐይሮ ናይቲ ኩናት ዝረአ እዩ። ኢራን ኣብ ግዝኣታ ናይ ዝተፈጸመ ቅትለት ፖለቲካዊ ሓላፊ ሐማስ እስማኤል ሓንያም أنا نمفداي ننوح وان نمعرابوان زسجئ زنبر استفلي أتصوار تتكيمام أب إسرائيل برتوع بالستيك مسيلات كتكوسن كلام إسرائيل دمه أب حد وان أب زمرت صوتك زين متكعت إيران من لاش كتب كالاتيام أمريكا إسرائيل أب تزوا استراتيجي كويه الإعلان من الرجات رؤية جف كم مجبر حليفام أب تناوس خز خير زلو وطري دمام أب تزوا وتدراوي هلاو أحيل اللام إزيد أجف الزجن إسرائيل نتي واشنطن أو وقعويه مدرتات اتدقمو كأي مسمرات مالت نبروجكت نيكلوراوي إيران في التحخل التهجرات إلى ما بمبار كي تسجرو استمر سيوم عايزون إسرائيل اتوصلوا زلا وتدروس قمتي إيران أبتي زوبان أبزر كوو كلتا الأخوات وارن سن حسابن هن مكات كمون وتدراوي عمان مدخامن زعلمي يبل أبي انستيتيوت واشنطن العلوية مراماري ديفيد شنكر إسرائيل أبتو زبان زركبو وكلتي إيران أم مدخام وصيتاوي سرح أمزجبا كتكون تقليام زبل إمنت هاللوم انتخونه بزي دقف هاجرات عرب حدش سرعت كتفتر أي تخلنيام نسوس عبو حماس بزي سب سلطان فلسطيمن تعرتات عربن أهوراوي دبلوماسين داغماي قوم يخيليوم زبولهون بتبساسالي بزي تعري محبر سب ليبانوس كقوم يخيل يبل
عايزون إسرائيل مستن سقاط إيران زكافلا محازوت هاجرات ጸጥታዊ ቁጠባዊ ቴክኖሎጂካውን ሽርክነት ክትሕይል ትጸር ከም ዘላ ይገልጽ። ዋሽንግተን ኣብቶም ዝሓለፉ ዓመታት ኣብቲ ዞባ ቁጠባውን ወታደራውን መሳለጥያታት ብምቕራብ እስራኤል ንዓረብ ዞባ ስጋት ዘይኮነት በአንጻሩ ምስ ኢራን ኣብ ምግጣም ስትራቴጂካዊ መሻርክያ ዝብል ሓሳብ ኣስፋሕፊሓያ። ዝምድናቱ ዞባ ናብቲ ንቡር ንምምላስ እስራኤል ኣብ ዝሓለፉ 4 ዓመታት ምስ ሞሮኮ ኢማራትን ባህሬንን ስምዕ ዝፈረመት ኮይና ድሕሪ መጥቃዕቲ 7 ጥቅምቲ ሓማስ ስዒቡ ዝመጽእ ኩናት እስራኤልን ቃዛን ግን ተዛሓሒሉ ይርከብ። እስራኤል ምስታ ኣብቲ ዞባ ንኢራን እትቃወምን ኣብ ማእከላይ ምብራቕ ልዕልና እትሰግእን ስዑድ ዓረብ ዝምድናኦም ናብ ንቡር ንምምላስ ክትጽር ጸኒሓያ። እንተኾነ ስዑድ ዓረብ ኣብ ጋዜጣ ፋይናንሻል ታይምስ ኣብ ዝወጸቶ ጽሑፍ እታ ሃገር ምስ እስራኤል ዘለዋ ዲፕሎማስያዊ ዝምድና ክቕጽል ዝኽእል ሃገር ፍልስጤም ምስ እትምስረት ጥራይ ከም ዝኾነ ኣፍሊጣያ። ጂኦፖለቲካውን ቁጠባውን ለውጥታት እስራኤል ከም ሃገር ኣብ ዝኣወጀትሉ ናይ 1948 ውሳነ ምምቕቃል ፍልስጤም ብምቅዋምን ንእስራኤል ኣፍልጦ መሃብ ዝኣብያ ከም ግብፂ፣ ሶርያ፣ ሊባኖስን ዮርዳኖስን ዝኣመሰላ ሃገራት ዓረብ ኣብ ምቕያር ዓቢ ተራ ተጻዊቱ እዩ። ቅድሚ 7 ጥቅምቲ 2023 እስራኤል ምስ ኣብቲ ዞባ ዝርከባ 5 ሃገራት ኣብ ምክልኻል ሳይበር ድሕነት ቴክኖሎጂን ጸዓት ዘጠቓለለ ውዕላት ከቲማ ነይራያ። ካብ 7 ጥቅምቲ 2023 ጀሚሩ ዝካየድ ዘሎ ኩናት ኣብ መንጎ እስራኤልን ገለ ሃገራት ዓረብን ዝካየድ ዝነበረ መጠን ንግዳዊ ምትሕጋዝ ኣዝሒልዎ ክኸውን ይኽእል እዩ። እንተኾነ ወግዓዊ መረዳእታ እስራኤል ከም ዘመልክቶም ኣብ ቀዳማይ ፍርቂ ናይዚ ባጀት ዓመት ንግዳዊ ምትሕባር እስራኤልን 5 ሃገራት ዓረብን ከም ዝወሰኸ ይሕበር። እተን ሃገራት ድማ ኢማራት ዓረብ፣ ግብፂ፣ ባህሬንን ሞሮኮን ከም ዝኾና ፈሊጡ ይርከብ። እስራኤል ጋዜጣ ማዕሪፍ ኣብ መንጎ ኢማራትን እስራኤልን ዝኸተመ ስምዕ ኣብ መንጎ ክልቴን ሃገራት ብስዑድ ዓረብን ዮርዳኖስን ዝሓልፍን ናብ ግብፂ እውን ዝዝርጋሕ መስመር ንግዲ ንምስራት ዝተኸተመ ስምዕ ኣቃሊዓያ። ጋዛ እስራኤል ንገለ ካብ መስመራት ሓይሊ ኤሌክትሪክ ግብፂ እውን ቀንዲ ምንጪ ይቐርብ እዩ። እስራኤል ሓድሽ ዞባዊ ስርዓት ንምቕራጽ ዲፕሎማሲ ቁጠባዊ ሽርክነትን ድልዱል ናይ ምክልኻል ወታደራዊ ስጉምትን ክትሃንጽ ኣለዋ ይብል ሸንከር። ኣብ ማእከላይ ምብራቕ ዝመጽእ ዘሎ ለውጢ ካብ ኣህጉራዊ ኩነታት ካልእ ኣህጉራዊ ግጭታት ኣሜሪካ፣ ሩስያን፣ ቻይናን ከምኡውን ለውጢ ውሽጣዊ ፖለቲካ ኤውሮጳ ተነጺሉ ክርአ ኣይክእልን ይብል ሳየግ ኣብ መግለጺኡ። ዝኸበርኩም ተኸታተልቲ ንሎሚ ዝብልናዮ መደብ እዚ ነይሩ። ምሳና ስለ ዝጽናሕኩም ብልቢ ነመስግን። ኣብዛ ቻናል ሓድሽ ዝኾንኩም ሳብስክራይብ ብምግባር ስድራና ንኽትኮኑ ብኣኽብሮት ይሓተኩም። በብዘለናዮ ሰላም ተመንኹ።